سينما سمرة كابيزي رابيزي حيلنا للنبت فلتت حبوس دست سلام زغبركم تخاتلتي مدب سبورت سينما سمرة أبزز لكم سلام انتعنا ناتمننا نزي ساعات زستدالو تحستو مدب سبورت نقرب لكم سناي مكتتال إيرلينغ هالاند ناي بريمير ليج تزبلت أمزغابي شوتوديو نحنا اتي اب تاريخ بريمير ليج انجليز كعسو اغري زبلت امزغابي شتو اينا نعزب زلنا زمسلني كبل ازي ابز حلف سمون تنتاني سكاي سبورت زغونه جيمي كاراغر زبلو قالات كوان تنبره إيرلينغ هالاند أبز عمت زي زريو زلو بقعد جن نزقال زي زرقاقت يمثل كساب حجي أب عمت خلتشان إسران حموشان إسران شديشان زاد كعي كلب مانشستر سيتي أب بريمير ليج تراي أب شوعات تسوطاتات تشعات شوطاتات أب تغلال ود درات نكلبون هاقرون دما أب عصر تخلت تسوطاتات إسران حدن شوطاتات آمز جيبولو زدما أبتي هاقرون نروي نإسرائيل حموشت بزيرو أب سعرتلو سلست شوطاتات هاتريك زمز جبلون كمون تين مولدوفا عصر تحدى بحدى زسعرتلو نوانج عالم متصاري صوتها حموش تشتوتات ممزغابو يتقلل اتمس اسرائيل زنبره صوتها هالاند نكلبون هاجرون نمبل عصر تخاتاتالي غزي شتو زمزغبلو خوينو اب تاريخو كمز عينت تخاتاتالي شتوتات امزغيبو ايفلطن از احاززي كاب ناي زخونه تصاوتاي بريمير ليج نلعلي نابتي كريستيانو رونالدون ليونيل ميسن اب اسبانيا لا ليغا اب زنبرلو زمزغبو زنبرو ستاتستيكس زماساسليو نابنت ميسي نتخاتاتالي عسرت صوتاتات شتوتات زمزغبلو اوان كلتا غزي تراي مالت اب 2009 كمون 2012 عامه صوتا مس بارسلونا ايو امزغيبو إيرلينغ هالاند أب كعسو إجر علم كاب زلليلو وان جميرو بقعت واينكين أب مجمر تازنبرت كلابو مولده ود 10 عامة كلو أب 25 صوتاتات 10 تخلت شوطاتات مزجيبو عين عبيت خلبات كسحب كيليو كابو ناب ريد بول زالزبرغ تسغاغيرو أب وشت شديشت أوارح تراي أب 10 صوتاتات 10 شوطاتات بممزغاب نليغ أوستريا كم زعابيو أريو كتيلو ناب بورسيا دورتموند تسغاغرون بقعتو ايق قرصن اب كلت عمتات راي اب 52 صوتاتات بوندسليغا 49 شوطاتات مزغيبو بزي دما اب عالم كابتوم زبلصو اتقعتي حدا مخانو ارغاغيصو بزحات عبيت كلبات دما كعدغو تغواينن اب مچرشتا مانشستر سيتي اب توددر تعواتيت كوينا نسو دما بونبو وصيتاوي كونلا اب عمت 2024 بمعقني ناي لعل بقعت كرئن كلو حيدت من كاي كوانت نبرو اتي ابزي 3 عامتن فرقان زغبرو صوتاتات زمزغبو ستاتستيكس جن ازيو زنا اديو اب تقداميت عامتو 36 شوطات بممزغاب ناي حد عامت كبر وسن بريمير ليج سيريو اب تنزقصلا كلت عامتات دما 22 شوطات امزغيبون اب ساعت زي 100 شوطات نمملو 6 شوطات راين تريفونو زلوا ابزن 10 صوتاتات زياتن انت دا مزغيبو دما نتي الان شرر حيزو زركب ناي قلطيفو 100 شوطات زمزغبه تصاوتاي زبل كبر وسن كسبريو بزي كازي هالاند اب كندي دقايق شتو يمزغب زبل ستاتستيكس اب تاريخ بريمير ليج بولص كوينن رخبو اب نفس وكف 92.2 دقيق حنت شتو يمزغب از دما كاب ناي كالو تصاوتي بعبي فللي زحشيو بزا اغباب زن تقصيلو نتي الان شرر ب 260 شوطات حيزو زلو ناي كلو غزي كبر وسن كسبر تصبيت يغبر وعل ناي هالاند اب 2034 يكبقع زمالت اب زمت عامتات نتخبر وسن كسبر طراي زي كونه بعبي فللي بليصو بعلو كوننو اخول غزي الله هالاند زبلت امزغابي شتوديو نزبل حتو نمملاس كابتوم درق احازات نلعلي مرمر زدلنا يمسلنن شتوتات بغص عليه مزغب ناب كبر وسن دما يصقعلو كابزن العلي انتي يدلي نسو لك كمتم اب وشت اساصون طراي شتوتات زمزغبو زنبرو تصاوتيو
ንኣብነት ማይክል ኦውን ብውፅኢታዊ ኣገባብ ኣብ ውሽጢ ሳጹን ሸቶታት ኣብ ምምዝጋብ ልክዕ ከም ሃላንድ ስሉጥ ነይሩ። ኣንድሮ ኮል ብፍጥነቱን ምንቅስቓሱን ገይሩ ዕድላት ኣብ ምፍጣርን ኣብ ምዝዛምን ኣዝዩ ዝበለጸ እዩ። ቫን ኒስተርሎይ ኣብ ልክዕ ግዚኡ ኣብ ልክዕ ቦታ ተረኺቡ ሸቶ ኣብ ምምዝጋብ ዝተፈለየ ብቕዓት ነይርዎ። ኣብ 152 ፀወታታት 95 ሸቶታት ንማንቸስተር ዩናይትድ ኣመዝጊቡ። ጂሚ ቫርዲ ንሃላንድ ዘመሳስሎ ብቕዓት ፍጥነትን ድፍረትን ነይርዎ። እቲ ኣብ 2015 ን11 ተኸታታሊ ፀወታታት ሸቶ ዘመዝገበሉ ክብረ ወሰን ምስክር እዩ። ሰርጂዮ ኣጉዌሮ ብቐሊል ኣገባብ ካብ ጸቢብ ቦታታት ኩዕሶ ቀሊዑ ናብ መርበብ ኣብ ምእታው ፍሉጥ ነይሩ። እዞም ተጻወትቲ እዚኦም ኣብ ውሽጢ ሳጹን ብምንቅስቓስ ሸቶታት ኣብ ምፍጣርን ኣብ ምዝዛምን ንሃላንድ ዝወዳደሩ ዝበለጹ ሃደንቲ ሸቶ እዮም። ሃላንድ ኣብ ምምዝጋብ ሸቶታት ፍሉይ እኳ እንተኾነ ኣብ ሓፈሻዊ ፀወታን ተሳትፎን ክርአ እንከሎ ግን ምስ ካልኦት ናይ ቅድም ተጻወትቲ ዝወዳደር ኣይኮነን። ቴሪ ሄንሪ፣ ዲደር ድሮግባ፣ ክርስቲያኖ ሮናልዶ፣ ሃሪ ኬን፣ ፍራንክ ላምፓርድን መሐመድ ሳላሕን ካብቶም ኣብ ምምዝጋብ ጥራይ ዘይኮነስ ንባዕሎም ዕድል ፈጢሮም ካብ መስመር ድሕሪ ሳጹን ንጎል ዝኾና ኳዓሳሱ ዝውርውሩ ፀወታ ዝቕይሩ ተጻወትቲ እዮም። ከምዚኦም ዝበሉ ሸቶታት ኣብ ኣገደስቲ ፀወታታት ዓቢ ለውጢ ስለ ዘምጽኡ ክብደቶም ዝለዓለ እዩ። ንኣብነት ሃላንድ ኣብ ሙሉእ ናይ ፕሪምየር ሊግ ታሪኹ ካብ ድሕሪ ሳጹን ዘመዝገበን ሸቶታት 6 ጥራየን። ሄንሪ ኣብ ኩሉ መዳይ ብሉጽ ዝነበረ ተጻዋታይ ኮይኑ ካብቶም ዝበለጹ ኣደነቕትን ኣገረምትን ሸቶታት ዘለዎም ተጻዋታይ እዩ። ሮናልዶን ሩንን ብሓባር ፀወታ እንዳፈጠሩ ካብ ርሑቕ ሸቶታት ብምምዝጋብ ብሉጻት እዮም ነይሮም። ናይ ሩኒ ንሸቶ ውድኣት ዝኾና ዘሕለፈን ማለት ኣሲስት ዝገበረን ቁጽሪ ኳዓሳሱ 103 ክኸውን እንከሎ ናይ ሃላንድ ድማ 17 ጥራዩ። ሳላሕ ንዓበይቲ 6 ክለባት ኣብ ዝገጠመሉ ብኻልኣይ ደረጃ ብሉጽ ኣመዝጋቢ ሸቶ ክኸውን እንከሎ ሃላንድ ኣብ ከምዚ ዓይነት ፀወታታት ዘመዝገበን 22 ሸቶታት ጥራየን። ካልእ ክለዓል ዝግብኦ ኣገዳሲ ነጥቢ እቶም ተጻወትቲ ዝጻወትለን ዝነበሩ ክለባት እዩ። ኣላን ሸረርን ሃሪ ኬንን ዝበዝሕ ሸቶታቶም ንዋንጫ ኣብ ዘይወዳደራ ዝነበራ ጋንታታት እዮም ኣመዝጊቦም። ኣብ ከም ናይ ሃላንድ ዝኣመሰላ ሓያል ጋንታ እንተዝህልው እቲ ክብረ ወሰን ክሳብ ክንደይ ምበጽሐ ነይሩ ዝብል ሕቶ ክለዓል ይኽእል እዩ። ብዓወታት ዋንጫ እንተደኣ ተገምጊሙ ሃላንድ ኣብ 3 ዓመታት 2 ዋንጫታት ፕሪምየር ሊግ፣ ሸረር ሓንቲ፣ ኬን ድማ ዋንጫ የብሉን። ኣብዚ ምንጽጻር እዚ ሽረር፣ ሩኒ፣ ኬን፣ ሄንሪ ዝኣመሰሉ ተጻወትቲ ብብዝሒ ካልእ መድያዊ ብቕዓት ንሃላንድ ዝሓልፍዎ እኳ እንተኾኑ ሃላንድ ግን ብናይ ኣሃዛት ደገፍ ብፍላይ ድማ ብቕልጣፊኡ ነዚ ፍልልይ እዚ ኣጽቢቡ ክሓልፎ ዝቐርብ ዘሎ ይመስል። ናይ ሕጂ ብቕዓቱ ኣሰልጣኒኡ ፔፕ ጓርዲዮላ እውን ዝመስክሮ እዩ። ጓርዲዮላ ብዛዕባ ሃላንድ ንሱ ኣብ ዝበለጸ ብቕዓት እዩ ዘሎ፣ ሕጂ ዓንዲ ናይታ ክለብ ኮይኑ እዩ፣ እዛ ክለብ ናተያ ዝብል ስምዒት ሒዝዎ ኣሎ ብምባል ነቲ ሃላንድ ኣለዎ ዝብሎ ናይ ርእሰ ተኣማንነትን ዋንነትን ስምዒት ገሊጽዎ ኣሎ። ናብ ካልእ ትዕዝብቲ ምስ ንሰግር መሐመድ ቅዱስ ኣብ ኤውሮጳ ዝበለጸ ኣሽከዓይ ኩዕሶ ማለት ድሪብለር ድዩ? ናይ ክንፊ ተጻዋታይ ጋንታ ቶተንሃም መሐመድ ቅዱስ ኣብ ዓመተ 2025-26 ዘርእዮ ዘሎ ብቕዓትን ኣብ ጋንትኡ ዘለዎ ጽልዋን መበገሲ ብምግባር ምስ መዛንኡ ዘለዎ ደረጃ ተገምጊሙ። መሐመድ ቅዱስ ኣብ ቶተንሃም ሆትስፐር ዝገብሮ ዘሎ ጅማሮ ሃንደበታውን ብሉጽን ኮይኑ ይቐጽል ኣሎ። ክሳብ ሕጂ ሓንቲ ሸቶ ኣመዝጊቡ 4 ኣሲስት ብምግባር ንሸቶ ዝኾና ብሉጻት ኳዓሳሱ ድማ ኣመሓላሊፍ እዩ። እዚ ትንታነዚ ነቲ ኣብ ዝሓለፈ ሰሙን ኣብ ሜዳ ሊድስ ዩናይትድ ዘርኣዮ መስተንክር ብቕዓት ሓዊሱ ንኹሉንትንኣዊ ኣበርክትኡ ዝምልከት እዩ። ደገፍቲ ቶተንሃም እዚ ኣብ ቀውዒ ዝመጽእ ሓድሽ ተጻዋታይ ብየማናይ መስመር ክንፊ እናጎየየ ብስሉጥ እግሩን ፍጥነቱን ክሓልፎም እንከሎ ንዕዘብ ኣሎና። ኣሰልጣኒ ቶማስ ፍራንክ ቅዱስ ኣብ ሜዳ ከም ድላዩ ክኸውንን ክእለቱ ከውፅእን ስለ ዝፈቐደሉ ነዚ ተጻዋታይ ንምዕዛቡ ኣዝዩ ዘሐጉስ ኮይኑሎ። እዚ ነገር ዝሓድሽ ኣይኮነን። ኣብ ዝሓለፈ ዓመት 2024-25 ኣብ ዝነበራ ጋንታ ዌስትሃም ዩናይትድ እንከለውን ኣብተን 5 ዓበይቲ ሊጋት ኤውሮጳ ካብ ላሚን ያማል ናይ ባርሴሎና፣
ጀረሚ ክሮን ናይ ማንቸስተር ሲቲን ካብ ቅዱስ ንላዕሊ ኩዕሶ ብዓወት ዘሕለፈን ዘሽክዕን ተጻዋታይ ኣይነበረን። ቅዱስ ኣብዚ እዋን እውን ነቲ ናይ ዝሓለፈ ዓመት ክብረ ወሰኑ ብምሕላው ዝበለጸ ኮይኑ ኣብ ቅድሚት ይስራዕ ኣሎ። ዘመዝግቦ ዘሎ ኣሃዛት ፍሉይ ኮይኑ ኣብቲ ዝመጽእ መዝገብ ንላሚን ያማልን ኪልያን ምባፔን ዝኣመሰሉ ተጻወትቲ በሊጹ ኣብ ቀዳማይ ደረጃ ተቐሚጡሎ። ንኣብነት ኣብ 5 ዓበይቲ ሊጋት ኤውሮጳ ናይ ዝዓመተ ውድድር እዚ ዝለዓለ ፈተነን ብዓወት ዝተዛዘመን ኩዕሶ ናይ ምሽካዕ ክእለት ንርአ። መሐመድ ቅዱስ ካብ ቶተንሃም 57 ፈተናታት ብምግባር 30 ብዓወት ዛዚሙ። ኪልያን ምባፔ ካብ ሪያል ማድሪድ ኣብ 47 ፈተናታት 27 ብዓወት ዛዚሙ። ኣንደር ባርኔቲያ ካብ ሪያል ሶሴዳድ ኣብ 4 ፈተናታት 22 ብዓወት ዛዚሙ። ላሚን ያማል ካብ ባርሴሎና ድማ ኣብ 44 ፈተናታት 21 ብዓወት ዛዚሙ። ኣብ ፕሪምየር ሊግ እንተመጺና ድማ እቲ ብዓወት ዝዛዘሞ 30 ናይ ምሽካዕ ኩዕሶ ካብቲ ኣብ ካልኣይ ደረጃ ዘሎ ያንኩብ ባሚንተ ናይ ብራይተንን ብ11 ይበልጽ። ቅዱስ ኣብዚ እዋን ኣብ 7 ጸወታታት 4 ናይ መወዳእታ ንጎል ዝኾና ፓስ ብምሃብ ኣብ ፕሪምየር ሊግ ቀዳምነት ብማዕረ ሒዙ ይርከብ። ካብዚኣተን እተን 3 ንሓደገኛ ኣጥቃዓይ ጋንትኡ ዝኾነ ሪቻርልሰንን ተዋሂበን። ኣብቲ ምስ በርንሌይ ዝነበረ ጸወታ 2 ግዜ ብበዳሂ ናይ ክሮስ ቅልዓት ንቻርልሰን ዕድል ፈጢሩልዩ። ኣብቲ ምስ ብራይተን 2-2 ዝተፈላለዩሉ ጸወታ ድማ ካብ ውሽጢ ሳጹን ቅላዕ መስመር ጽፉፍ ፓስ ብምሃብ ሸቶ ከም ዘመዝግብ ገይርዎ እዩ። ኣብቲ ጸወታ ብጸጋማይ እግሩ ዝኮረሳ ኩዕሶ ንተኸላኻላይ ብራይተን ዝኾነ ያን ፓውል ቫን ሄከ ብጌጋ ናብ ናይ ገዛእ ልዳት መርበቡ ከም ዘእቱ ገይርዎ እዩ። ኣብቲ ኣብ ልዕሊ ሊድስ ዩናይትድ 2-1 ዝተዓወተሉ ጸወታ ድማ ናይቲ ዓወት ቀንዲ ምንጪ ንሱ ነይሩ። ነታ ናይ መጀመርታ ሸቶ ጋንትኡ ንማቲስተል ብልክዕ ፓስ ሰሪሑ ኣመዝጊብዋ። ነታ ናይ መዓወቲት ሸቶ ድማ ባዕሉ ካብ ድሕሪ ሳጹን መስመር ቀሊዑ ዘመዝገባያ። ቅዱስ ክሳብ ሕጂ ኣብ ኦፕን ፕሌይ 8 ልክዕ ዝኾና ናይ ክሮስ ቅላዕ ኣመሓላሊፉሎ። እዚ ድማ ምስቲ ናይ ዝሓለፈ ዓመት ምስ ዌስትሃም እንከሎ ዘመዝገቦ 21 ኩዕሶ ኣብ ሓፂር ግዜ ክበልጾ ምዃኑ ዘመልክት እዩ። ብተወሳኺ 6 ልክዕ ዝኾና ናይ ማዕዝን ቅላዕ ማለት ካብ ቀዋሚ ኩዕሶ ሴት ፒስ ምስ እንውስኸሉ ድማ ድሕሪ ብሪያን ምቦሞ ናይ ማንቸስተር ዩናይትድ ኣብ ፕሪምየር ሊግ ካልኣይ ደረጃ ዝለዓለ ኣበርክቶ ዘለዎ ተጻዋታይ ይኸውን። ብጾቱ ንቅዱስ ዝበዝሕ ግዜ እንተረኣ ተዓዚብና ንቅድሚት ዝግበር በዳሂ ምትሕልላፍ ኩዕሶ ማለት ፕሮግሬሲቭ ፓስስ ይህብዎ። ሓላዊ ልዳት ቪካሪዮ ካብ ልዳት ብነዊሕ እትቕላዕ ኩዕሶ ብተደጋጋሚ ብትኽክል ንዕኡ የብጽሓሉ። ተኸላኻላይ ፔድሮ ፖሮ ከምኡውን ናይ ማእከል ተጻወቲ ዦኣው ፓሊኒያን ሮድሪጎ ቤንታንኩርን ብተደጋጋሚ ንዕኡ እዮም ዝደልዩ። እዚ ድማ ኣሰልጣኒ ፍራንክ ኣብ ቀጥታዊ መጥቃዕቲ ንዕኡ ከሳትፎን ውጽኢታዊ ክገብሮን ከም ዝደሊ ዘርኢ እዩ። ንቅዱስ ምክልኻል ኣንጻር ጋንታ ቀልጢፎም ቦትኦም ከይሓዙን ከለው ቀልጢፍካ ንዕኡ ኩዕሶ ምርካቡ ካብቲ ብልሓተኛ ተጻዋታይ ዝለዓለ ጥቕሚ ንምርካብ ወሳኒ እዩ። ኩዕሶ ኣብ ናይ ኣንጻር መስመር ክትህሉን ከላ ቅዱስ ናብ ውሽጢ ሳጹን ንምእታው ብትግሃት ዝጻወት ተጻዋታይ እዩ። ክሳብ ሕጂ ሓንቲ ሸቶ ኣመዝጊብሎ። ኣብ ከምዚ ዝኣመሰለ ቦታታት ምእታው እንተቐጺሉ ድማ ምስቲ ዘለዎ ህንጢነት ብቐጻሊ ሸቶታት ከም ዘመዝግብ ርጉጽ እዩ። ካልእ ከምኡ ዓይነት ተጻዋታይ ክንፊ ኣብ ፕሪምየር ሊግ ኩዕሶ ኣብ የማናይ ወይ ጸጋማይ ናይ ምኹራስ ቦታ ክትህሉን ከላ ካብቲ ዝነበሮ ቦታ ጠኒኑ ናብ ሳጹን ዝኣቱ የለን። እዚ ማለት ብግብሪ ከም ካልኣይ ኣጥቃዓይ ኮይኑ የገልግል። ደገፍቲ ቶተንሃም ቅዱስ ኣብ ዌስትሃም ዩናይትድ ዘርኣዮ ብቕዓት ሪኦም ናብ ጋንቶኦም ክጽምበር እንከሎ ተሓጒሶም እዮም። ሕጂ ድማ ኣብ 7 ጸወታታት ጥራይ ኣብታ ጋንታ ዘምጽኦ ዘሎ ኣወንታዊ ጽልዋን ነቲ ናይ የማን ክንፊ ቦታ ውሑስ ምግባሩን ምስ ረኣዩ ዕግበቶም ዝለዓለ ኮይኑሎ። እዚ ኣብ ኤውሮጳ ኣብ ቀዳምነት ደረጃ ተሰሪዑ ዘሎ ኣሽከዓይ ኩዕሶ ብዙሓት ንሸቶ ዕድላት ዘለወን ነዋሕትን ሓጸርትን ኩዓሳሱ ብምብርካት ክቕጽል ምዃኑ ምልክታት የርእሎ። ዝኸበርኩም ተኸታተልትና ናይ ሎሚ ትሕዞና ኣብዚ ዛዚምና ኣለና። ኣብ ዝመጽእ ብቐጻሊ የራኽበና። ንስለ ምክትታልኩም ክብረት ይሃበልና። ሰሰናዩ